ክቡራት ቤተሰብ ናይሎም ማዓንቲ ብጣዕሚ መደነቕ ቪድዮ ንጅምሮ በቶም ናይቲ ገበን ተጠቃዕቲ ብዝነበሩን ኣብቲ ናይ ፍርዲ ከይዲ ዝተሳተፉ ሰባት ብዛዕባ ናይቲ ጉዳይ ካብ ዝሃብዎ ምስክር ኣቐዲምና እዩ። እዚ ናይ ወዲ ሰብ ጭካነ ንናይ ዓለም ማሕበረሰብ ዘርኣዮ ገበን ናብ ቤት ፍርዲ ሒዙ ብምቕራብ ዝተማጎተ ጠበቓ ዊልያም ሂስ ፓትሪክ ብዛዕባ እታ ገበነኛ እንትዛረብ ንናይ ወዲ ሰብ ጭካነ ደረጃ ተዝግበረሉ ካብ ካስተር ካብ ኩሎም ንላዕሊ ክትከውን ነይራ እያ ድብል እዩ። እቲ ካልእ ድማ ብገዛእ ወዳ ነቲ ናይ ቤት ፍርዲ ዳይና ኣብ ልዕሊ ዲኡ ብጣዕሚ ከቢድ ዝተባህለ ቅፅዓት ንክወሃባ ብዝለመነሉ ቃል ዝተኸበርኩም ዳይና ንሳ ሰይጣን እያ፣ ንወዲ ሰብ ኩሉ ንድሕሪት ዘይትብል ከቢድ ስግኣት እያ፣ ኣብ ዝተፈላለዩ ቤተሰብ ሞትን ከቢድ ሓዘንን ፈጢራ እያ ኢሉ እውን ዝግባእ ቅፅዓት ንክትብይኑላ ይሓትት ኢሉ ነይሩ። እዚኣ ንብዙሓት ከቢድ ስንባደን ናብ ፍርሒ ዘእተወት ጨካን ሃደ ስቴሲ ካስተር እያ ትበሃል። ኣብ ዝተፈላለዩ ግዜ ዝተመርዓወቶም ክልተ ናይ ሓዳር መፃምዳ ብስሚ ዝቐተለት እንትኾን ሬስኦም ድማ ጥቓ ንጥቓ ንኽቕበሩ ገይራ እያ። ካብዚ ንላዕሊ እውን ግን እቲ ዘደንቕ እቲ ዝሰርሐቶ ገበን ንከይትፍለጥ ብምሕሳብ ኣብ ገዛእ ጓላ እቲ ስሚ ብምግባር ናይቶም ክልተ ዝሞቱ ሰብኡታ ቀታሊት ስለ ዝኾነት ርእሳ እናወቐሰት ምንባር ከቢድዋ ንዓሳ ክተጥፍእ ከም ዝፈተነት ብምምሳል ነቲ ገበን ክትሽፍን ፈቲና እያ። ናይ ስቴሲ ጭካነ መወዳእታ ኣይነበሮን። ካብዚ ቐፂሉ ፍቕሪ ቁፅር ኣብ ዘርእየኩም ተግባራ ንብዙሓት ብተንኮላ ተወዳዳሪ ደይብላ ሰብ ምዃና ብግልፂ ኣርያ እያ። ኮይኑ እውን ካብ ኩሉ ንላዕሊ ግን ንጓላ ስሚ ገይራ ንህይወታ ኣብ ፃዕረ ሞት እንኮላ ንሳ ንመሓዙታ ኣኪባ ናይ ጓላ ህይወት ክሳብ ትሓልፍ ኣብ ድሕሪት ገዝኦም ፓርታ ዳልያ እናደነሰት ዘምሸየትሉ ኣጋጣሚ እዚ ታሪክ ምስ ዝፈልጥ ካብ ዝኾነ ሰብ ሓንጎል ውሽጢ ኣይጠፍእን። ንሕና እውን ክቡራት ቤተሰብና በሊሕ ካብ ሰብ ይድምሃር ከም ዝበሃል ካብቶም ተቕርበልኩም መንጎ ታሪኻት ንጥንቃቐ ድኾኑ ሓሳባት ንክትወስዱን ንዓርስኹምን ንቤተሰብኩምን ንክትሕልው እናተላበኹ ኣብቲ ምእተዊ ዘለዓልክዎ መሕዘኒ ታሪክ ከቕርበልኩም እየ። ክሳብ መፈፀምታ ሓቢርኩምን ፅንሑ። ነቲ ዘቕርበልኩም ቪድዮ እንተፈቲኹሞ ላይክ ብምግባርን ኮሜንት ብምሃብን ደገፍኩም ንከተርእዩኒ ብትሕትና ይሓትት። ናብቲ ታሪክ ክወስደኩም ኣብ ኒውዮርክ ውሽጢ ኣብ 1975 ጁላይ 24 እያ ነይራ ዝተወለደት ስቴሲ ካስተር ብዛዕባ ኣተዓባብያ ኾነ ናይ ቁልዕነታ ግዜ ምንም ዓይነት መረዳእታ ዋላ እኳ እንተደይሃለወ ብ1993 ማለት እውን ወል 17 ዕድመ ኮላ ናይ መጀመርታ በዓል ገዝኣ ንድኾነ ሚካኤል ዋሌስ ትላለዮ። እዚኣቶም ፅምዲ ኣብ ፍቕሪ ድሕሪ ምውዳቖም ኣብ 1996 ሓዳር ገይሮም ኣሽሊ ንዝተባህለት ቆልዓ ይወልዱ። ድሕሪ 3 ዓመት እውን እታ ካልአይቲ ጓሎም ብሪን ትውለድ። እቲ ቤተሰብ ክንዲ ትደኣክል ሰላም ዳዓሰሎ ወላ እንተነበረ ስቴሲ ትሰርሓሉ ኣብ ሓደ ናይ ኣምቡላንስ ካምፓኒ ውሽጢ ፃውዒት ተቐባሊት ብምዃን እንትኾን በዓል ገዝኣ ሚካኤል ሜካኒክ ኮይኑ ብምስራሕ ድረኽቦ እቲ ንእሽተይ ኣታዊ ንቤተሰቡ እኹል ስለ ዘይነበረ ብዛዕባ ገንዘብ ጉዳይ ፀገማት የጓንፍዎም ነይሮም። ካብ ዝወፃኢ ድማ ስቴሲ ምስ ናይ ፈለማ ጓላ ኣሽሊ ብጣዕሚ ዝተፈለየ መቀራረብ ስለ ዝነበረን ሚካኤል ሸለል ተባሂላ እያ ኢሉ ምስ ደሓስባ ብሪ ብፍሉይ ይቐርባ ነይሩ። እዚ ቤተሰብ መደብ ፈልዩ ዝነብር እዩ ዝመስል ነይሩ። ኣደን ኣቦን ደጎም ጥራሕ ኣይነበረን ዝተፈላለየ ፍቕሪ ዝህቡ ዝነበሩ። ነናዓርሶም ዝነበሮም ፍቕርን ምትሕድላይን ዝሒሉ ብምጥፍኡ ክልቲኦም ካብ ሓዳር ወፃኢ ይኸብልሉ ነይሮም። ብ2007 ሚካኤል ብሃንደበት ብፅኑዕ ሕማም ይሓምም። ሰዓልን ሓይሊ ምድኻምን ብርሃፅ ምሽፋን ናይ በቢመዓልቱ ምልክታት እዮም ነይሮም። ብሃንደበት ከይተሓስበ ዝሃስዮ ሕማም ናብኣሰ መፂኡ ናብ ዓራት ብምውዳቑ ለተሓሳሰቦም ናይቲ ቤተሰብ ኣባላት ኣብ ሕክምና ንኽከታተል ብፅኑዕ ይሓትዎ ነይሮም። ኮይኑ ግን እኹል ዝኾነ ሕክምና ከይወሰደ ኣብ 2008 ይዓርፍ። ፊዚሽያናት ንስቴሲ በዓል ገዝኣ ብናይ ልቢ ድኻም ከም ዝሞተ ይዛረብዋ። እዚ ምኽንያት ግን ንሚካኤል ጓሉ ኣይተዋሕጠላን ነይሩ። ካብዚ እውን ዝተላዕለ ናይ ሬሳ ምርመራ ንኽግበር ሓተተት። ስቴሲ ግን እቶም ዶኳትር ድበልዎ ኣሚና ከም ዝተቐበለቶ ነጊራ
ንሳውን ነቲ ሓቂ ተቐቢላ እቲ ሕቶ ንኽትገድፎ ተዛረበታ። ካብዚ እውን ዝተላዕለ ስቴሲ ስለ ደይደለየት ናይ ሚካኤል ሬሳ ምርመራ ከይተገብረሉ ተረፈ። ድሕሪ 3 ዓመታት ስቴሲ ንዴቪድ ዝተባህለ ሰብ ትምርዖ። ዴቪድ ናይ ዓርሱ ዝኾነ ናይ ኤር ኮንዲሽን ኣቑሑት ምጽጋን ዝሰርሕ ካምፓኒ ነይርዎ። ስቴሲ ድማ ናይቲ ካምፓኒ ኦፊስ ማናጀር ኮይና ትሰርሕ እያ ነይራ። ኣብ 2013 ሓደ መዓልቲ ስቴሲ ናብ ፖሊስ ብምድዋል በዓል ገዛ ንእሽተይ ብዘይ መረደዳእ ድሕሪ ምጭቕጫቖም ናብ መደቀሲ ዓራቱ ኣትዩ ብምዕጻው ሓደ መዓልቲ ሙሉእ ወላ ሓደ ሰብ ድምፁ ክሰምዕ ከም ዘይከኣለ ትዛረቦም። ፖሊስ እውን ነቲ ዝተባህሉ ነገር ንከጻሪ ናብቲ ገዝኦም ብምኻድ ነቲ ናይ መደቀሲ ዓራቱ ማዕጾ ሰይርዎ ኣቱ። ኣብዚ ሰዓት እውን ዴቪድ ሞይቱ ይረኽብዎ። ኣብ ጎኑ ኣንቲፌዝ ዝተባህለ ብልሙድ ናይ ማይ መዝሓሊ ረጥብ ንምልዋጥ ኣብ ጥቕሚ ድውዕል ውሁድ ዝተረኸበ እንትኾን ኣብ ጥቕኡ ድማ ቆፅለዋይ ድመስል ፈሳሲ ክሳብ ናይቲ ብርጭቆ ፍርቂ ደለዎ ይረኽቡ። ኣብዚ ሰዓት ስቴሲ ኣይሞተን ብፍጹም ኣይመውትን እናበለት ዓውታ ብምስማዕ ነቲ ገዛ ብሓደ እግሩ ጠጠው ኣበለቶ። ኣብቲ ሰዓት ኣብቲ ናይ ሞት ገበን ቀዲሙ ዝተረኸበ ፖሊስ እቲ ናይ ዴቪድ ሞት መልዓሊ ዓርስኻ ምጥፋእ ኢሉ ሪፖርት ገይሩ ድነበረ እንትኾን ካልኦት መርመርቲ ግን ነቲ ክፍልታት ብጥንቃቐ እንትምርምርዎ ኣብቲ ናይ ኣንቲፍሬስ ብርጭቆ ናይ ስቴሲ ዓሸራ ይረኽቡ። ቀፂሉ እውን ኣብ ሓደ መሕበሪ ናይ ዕንፀይቲ ስራሕ ኣብ ድመስል ድማ ናይ ዴቪድ ዲኤንኤ ረኸቡ። ካብዚኦም እውን ተላዒሉ ፖሊስ ምናልባት እውን ስቴሲ ንበዓል ገዛ እቲ ስሚ ሓዊሳ ንክሰቲ ኣገዲዳ ክተፍርሖ ከም እትኽእል ይጥርጥሩ። ፖሊስ ኣብቲ ሰዓት ካብ ምጥርጣርን ኣብቲ ብርጭቆ ካብ ተረኸበ ወፃኢ ወላ ሓደ ካልእ ኣይነበሮን። ንዕኡ ኢሉ እውን እቲ ምርመራ ብሕቡእ ኣብ ልዕሊ ስቴሲ ንምግባር ይውስን። እቲ ናይ ፈለማ ጉዕዞኦም ዝነበረ ዝተፈላለዩ ናይ ምስልን ናይ ድምፅን መቕድሒ ኣብ ናይ ስቴሲ መንበሪ ገዛን ኣብቶም ክልተ ሰቦታ ጥቓንጥቓብ ዝተቐበሩሉ ናይ መቓብር ቦታ ምግባር እዩ ነይሩ። ነዚ ሓሳብ እውን ዝነበሮም ምኽንያት ስቴሲ ናይ ሓቂ ትፈትዎ እንድሕር ደኣ ነይራ እንተወሓደ ናብቲ መቓብር ምኻድ ኣይተርፍን ብድብል እዩ ነይሩ። ኮይኑ ግን ስቴሲ ሓደ መዓልቲ እውን ክትከይድ ኣይከኣለትን። ፖሊስ ኣብዚ ሰዓት ናይ መወዳእታ መማረፂኦም ዝነበረን ናይ ብሓቂ እውን ከም ጥርጣሮኦም ስቴሲ ንበዓል ገዛ ምቕታላን እንድሕር ደኣ ዘይቀተለትን ዘረጋግፅሉ መንገዲ ድኾነ ነቲ ሬሳ ተፋሒሩ ብምውፃእ ምርመራ ንኽግበረሉ እዩ ነይሩ። ሰፕተምበር 2015 ስቴሲ ንክልተ ሰቦታ ናይ ቅትለት ገበን ብምፍጻም ናይ መጀመርታ ተጠርጣሪት ምዃና ምስ ፈለጠት ብጣዕሚ ትስንብድ። ኣብዚ መንጎ እውን ፖሊስ ናይ ሚካኤል ሬሳ ፍሒሩ ውፅኡ ብዝገበሮ ምርመራ ኣብቲ ናሃቱ ኣካል ውሽጢ እውን ናይ ኣንቲፍሬዝ ንጥረ ነገር ከም ዝረኸቡ ምስ ሰምዐት ብቕልጡፍ ሓደ መፍትሒ ብምሕሳብ ንዓርሳ ነፃ ክትገብር ከም ዘለዋ ወሰነት። እዚ ሕማቕ ሜዳ ዝነበረ ከም መሓዛ ተቐርባ ዝነበረትን ንኣዲኣ ብጣዕሚ ንእትፈቱ ናይ ፈለማ ግዘ ጓላ ኣሽሊ ናይ ክልቲኦም ሰቦታ ቀታሊት ከም ዝኾነት ንፖሊስ ንኽተእምን እዩ ነይሩ። ኣሽሊ ኣብ ናይ ኮሌጅ ናይ ፈለማ መዓልታ መርመርቲ ናብ ቤት ትምህርታ ብምምፃእ ኣቦኣ ሚካኤል ዝሞተሉ ብስሚ ምምራዝ ከም ዝኾነ ከም ዝበፅሕዎ ነጊሮም እትፈልጦ ነገር እንተደኣ ሃልዩ ይሓትዋ። ወላ ሓንቲ ከም ዘይትፈልጥ ድሕሪ ምዝራባ ብጣዕሚ ኣብ ሓዘንን ኣብ ቁጣዕ ውሽጢ ኮይና ናብ ኣዲኣ ትድውል። ስቴሲ ድሕሪ ንእሽተይ ፃኒሒት ሓቢረን ንክሰትያ ትዕድማ። ኣሽሊ ንኣዲኣ ብጣዕሚ ትፈትዋን ተቐርባን ስለ ዝነበረት ኣብዚ ኣብ ሕማቕ ሰዓት ሓቢረን ምዃንን ከም ዘድልየን ብምሕሳብ ነቲ ሓሳብ ብታሕጓስ ተቐበሎ። ኣብቲ ድቕፅል መዓልቲ እውን ስቴሲ ተመሊሳ ንኣሽሊ መስተ ብገዝአን ንክሰትያ ትዕድማ። ኣብዚ ሰዓት ደሃበታ መስተ ግን ጣዕሙ ብጣዕሚ ደፅልእን ኣብቲ ውሽጢ እንታይ ከም ተሓወሶ ክትፈልዮ ደይትኽእል እዩ ነይሩ። ነዚ ድሕሪ ምስታያ ድሕሪ 17 ሰዓታት ኣሽሊ ኣብ ኮማ ውሽጢ ተኣቱ ብሃንደበት ምንኣስ ሓፍታ ብሪ ሓፍታ ዓርሳ ስሒታ ስለ ዝረኸበታ ብስንባደ ናብ ፖሊስ ትድውል። ብሪ ነዚ ምስ ገበረት ብስንባደ ተዋሒጣ ንንእሽተይ ደቂቕ ስልኪ ዕሊላ ናብ ናይ ሓፍታ ገጽ ምስ ትምለስ ኣብ ናይ ኣሽሊ ጎኒ ኣቦኣን ሰብኣይ ኣዲኣን ብምቕታላ እቲ ጣዓሳ ክትፀሮ ብዘይምኽኣላ ዓርሳ ከም ዘጥፍአት ዝገልጽ ደብዳቤ ረኸበት። ናይ ሕክምና ኣባላት ምስቶም ፖላይስ እንትመፁ ስቴሲ ነቲ ደብዳቤ ብቁልጡፍ ኣልዒላ ሃበቶም። ስቴሲ ብዝተገበረላ ምርመራ ኣብ ኣካላ ውሽጢ ብዙሕን ቀታሊ ዝኾነን ፔንኪለር ዝተረኸበ እንትኾን እዚኣ ምስኪን ቆልዓ ናብ ሕክምና
ንእሽተይ ደቂቕ ዘንጊዓ መጽያት ተትኸውን ነይራ ክትመውት ከም ድነበረት እቶም ሓኻይም ብኣግራሞት ኣፎም መሊኦም ተዛረቡ። ንኽልተ ዓመታት መርመርቲ ንኣከብዎ ድነበሩ መረዳእታታት ብምሓዝ ኣብ 2015 ስቴሲ ካስቶን ብናይ 2 ቅትለትን ሓደ ናይ ቅትለት ፈተነ ኣብ ቤት ፍርዲ ገተርዋ። እቲ ቤት ፍርዲ ኣብ ናይ መጋባእያ ወቕቲ ዓቃቢ ሕጊ ኣሽሊ ዝጸሓፈቶ ተባሂሉ ኣብ ጥቓ ተረኸበ ብኮምፒተር ዝተጻሕፈ ደብዳቤ ስቴሲ ብዓርሳ ዝጸሓፈቶ እዩ ኢሉ ተማወተ። ኣሽሊ ኣቦኣ ሚካኤል እንትመውት ቆልዓ ተሓደ ዕድመ ቆልዓ ስለ ድነበረት ነዚ ዓይነት ገበን ክትፍጽም ኣይትኽእልን ብምባል መረዳእታ የቕርብ። ካብ ሞት ዝተረፈት ኣብ ቤት ፍርዲ ጠጠው ኢላ ቃላ እናሃበት ብፍጹም ንዋላ ሓደ ሰብ ከም ደይቀተለት ተዛረበት። ዝጸሓፍክዮ ደብዳቤኸ ምስ ተባህለት ብጣዕሚ ግራ ኣቲዋ ምንም ዓይነት ደብዳቤ ከም ደይጸሓፈት ብዛዕባ እንታይ እናተዛረቡ ከም ዘለዉ ከም ዘይትፈልጥ ትዛረቦም። ስቴሲ ጓላ ኣቦኣ ብዝኾነ ሚካኤል ንብሪ ብዘርአዮ ዝተፈለየ ፍቕርን ሕብሓበን ስለ ደቐነአት እያ ቀቲላቶ ብምባል ብጠበቓኣ ገይራ ናብ ሞጎት ኣተወት። ሰብኣይ ኣዲኣ ዝኾነ ንዴቪድ ድማ ጽቡቕ ርክብ ስለ ደይነበሮምን ስለ ትጸልኦ እያ ቀቲላቶ በለት። ካብዚ ንድሓር ንተደጋጋሚ ግዜታት ስቴሲ ንጓላ ናይቲ ገበን ፈጻሚት ምዃና ነቲ ቤት ፍርዲ ክተአምን ፈተነት። ጸኒሑ ግን ብጣዕሚ መሰልቸውን መድከማይን ካብ ዝነበረ ድሕሪ ናይ ፍርዲ ከይዲ ዓቃቢ ሕጊ እኹል ናይ ሰብን ናይ ኣቕሓ መረዳእታን ብምቕራብ ኣብ ልዕሊ ስቴሲ ካብ 51 ዓመት ዝጅምርን ናተረኣየ ክሳብ ናይ ዕድመ ልክዕ ክዓቢ ድኽእል መቕጻዕቲ ተወሰነላ። ኣብቲ ሰዓት ነዚ ውሳነ ደመሓላለፎ እቲ ናይቲ ቤት ፍርዲ ዳይና ስቴሲ ኣብ ህይወተይ ወላዲ ብዓርሱ ዝፈጸሞ ገበን ንገዛእ ውላዱ ተሓታቲ ንምግባርን ናይ ቅትለት ገበን ፈተነ ምግባርን ርኡ ከም ደይፈልጥ ተዛሪብዋ እዩ። ኣሽሊ ብዛዕባ ኣዲኣ ምስ ትዛረብ ብጣዕሚ እየ ጸሊአያ። ኮይኑ ግን ብዘሕዝን ኩነታት ኣብ ተመሳሳሊ ሰዓት ይፈትዋ እየ። ንሰብ ምጽላእን ምፍታውን ከም ድከኣል ኣይፈልጥን። ኮይኑ ግን ተወሓደ ነቲ ዘጥፍኣቶ ጥፍኣትን ንዘብጽሓትልና ማህሴቲ ተወሓደ ይቕሬታን ናሓተተት ክሰምዕ ይደሊ ነይረ። ብህይወት ንከይነብር ብዙሕ ዋላ ተጸዓረት ብህይወት ኣለኹ ንቀጻሊ እውን ብዙሓት ስራሕቲ ናሰራሕኹ ክነብር እየ። እቲ ዘሕዝነኒ ወላዳ ኣልቦ ምዃነይ ጥራሕ እዩ ክትብል ተዛሪባ ነይራ። ስቴሲ ካብ ሕጂ ንድሓር ናብ ዝተመደበላ ቤት ማሕዩር ኣትያ ኣብ ማእሰርቲ ድሕሪ ምጽናሓ ኣብ 2024 ጁን 11 ኣብ ናይ ቤት ማሕዩር ክፍላ ሞይታ ተረኽበት። ናይ ሞታ መልዓሊ ድነበረ እውን ናይ ልቢ ድኻም ሕማም እዩ ነይሩ። ስቴሲ ኣብ ናይ ማእሰርቲ ግዜ ድነበረትሉ ጻንሒት ኣሽሊ ኾነት ብሪ ረኺበንኣ ኣይፈልጣን ነይረን። ክቡራት ቤተሰብና ናይ ሎማዓንቲ መደብ ነዚ ይመስል ነይሩ። ላይክ ብምግባር ናይ ደወል ምልክት ምጥዋቕ ኣይትረስዑ እናበልኩ ሓደሽቲ ዝኾንኩም ሰብስክራይብ ብምግባር ንዘለኩም ርእይቶ ኣብ ኮሜንት ክደፍለይ